ሰላም፣ ከመይ ኣምሲኹም ክቡራት ተኸታተልቲ? ነዚ ዕለት ዝተዳለወ ዜና ኣሮን ዓንዳይ ከቕርቦ እየ። ብርእስታቱ፣ ኣብ ምቅብባል ጽዋእ ህያብ ናጽነት ዝተራእየ ስነ ስርዓት ንቴማ ጽንብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። መበል 32 ዓመት ጽንብል ናጽነት ኤርትራ ኣብ ስዊዘርላንድ፣ ቺካጎን ፊንላንድን ብዓቢ ድምቀት ተባዒሉ። ኣብ ዞባ ሰሜናዊ ቀይሕ ባሕሪ ን180 መምሃራን ስልጠና ተዋሂቡ። ገዲም ተጋዳላይ ሳሙኤል ባይረ ብሕማም ተሰዊኡ። ኢራንን ኢንዶኔዥያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ስዑዲ ዓረብን ካናዳን ተበቲኹ ዝጸንሐ ዲፕሎማስያዊ ዝምድነን ናብ ንቡር ንምምላስ ከም እተሰማምዓ ሓቢረን። ዝርዝሩ። ኣብ ምቅብባል ጽዋእ ህያብ ናጽነት ካብ ዞባ ናብ ዞባን ካብ ንኡስ ዞባ ናብ ንኡስ ዞባን ዝተረኣየ ምዕሩግ ስነ ስርዓት ቅያ ስጡም መስርዕ ንዝብል ቴማ ጽንብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። እታ ብ 24 ሚያዝያ ካብታ ትእምርቲ ጽንዓት ዝኾነት ናቕፋ ተበጊሳ ኣብ ሽዱሽተ ዞባታት ሃገርና ዑደት ክተካይድ ዝቐነየት ጽዋእ ብ 24 ግንቦት ናብ ዞባ ማእከል ዑደታ ንምዝዛም ኣስመራ ኣብ ዝኣተወትሉ ብኣሽሓት ዝቑጸር ህዝቢ ብውዕዉዕ ሃገራዊ መንፈስ ተቐቢልዋ። ኣብ ኣስመራ ብጎደና ተጋደልቲ ኣቢላ ኮማንዶ ህዝባዊ ግንባር ሓርነት ኤርትራ ኣብ 1984 ኣብ መደበር ሓይሊ ኣየር መግዛእታዊ ስርዓት ደርግ ብዝፈጸሞ ቅያ 33 ነፈርቲ ኣብ ዘቃጸሉሉ ቦታ ምስ በጽሐት ኣብቲ ስርሒት ናይ ዝተሳተፉ ብህይወት ዘለውን ዝተሰውኡን ጀጋኑ ኣሳእል ንምርኢት ክቐርብ ከሎ፣ ነቲ መደብ ንምምዕራግ ሰለስተ ሄሊኮፕተራት ሓይሊ ኣየር ኤርትራ ኣብ ልዕሊ እቲ ቦታ ፍጻሜ ዘንብየን። ጠቕላሊ ሓለቓ ስታፍ ሚኒስትሪ ምክልኻል ጀነራል ፊሊጶስ ወልደዮሃንስ፣ ኣዛዚ ሓይሊ ኣየር መጀር ጀነራል ተኽላይ ሃብተስላሰን ኣመሓዳሪ ዞባ ማእከል ኣቶ ፍስሃየ ሃይለን ድማ ኣብ መቓብር ስዉእ ቅያ ስርሒት ኮማንዶ ተጋዳላይ መብራህቱ ገብረህይወት ዕንበባ ኣንቢሮም። ጽዋእ ህያብ ናጽነት ካብ መዓስከር ሓይሊ ኣየር ተበጊሳ ብጎደና ተጋደልቲ ኣቢላ መዓስከር ደንደን ኣብ ዝኣተወትሉ ድማ ኣብኡ ዝርከቡ ተኣለይቲ ስንኩላን ውዕዉዕ ኣቀባብላ ገይሮምላ። ኣብ መወዳእታ ብጎደናታት ሰማእታትን ሓርነትን ሜዳ ባሕቲ መስከረምን እንዳ ማርያምን ሓሊፋ ናብቲ ወግዓዊ ጽንብል መበል 32 ዓመት ናጽነት ዝካየደሉ ዝነበረ ስታድዮም ብምእታው ብድሙቕ ስነ ስርዓት ዝተሰነዩ ተረከብቲ ሕድሪ መንእሰያት ንፕረዚደንት ኢሳያስ ኣፈወርቂ ኣረኪቦማ። መበል 32 ዓመት ጽንብል ናጽነት ኤርትራ ኣብ ስዊዘርላንድ፣ ቺካጎ፣ ሕቡራት መንግስታት ኣሜሪካን ፊንላንድን ብዓቢ ድምቀት ተባዒሉ። ብርክት ዝበሉ ኤርትራውያን ነበርቲ ስዊዘርላንድ ብ20 ግንቦት ኣብ ከተማ የቨርዳን ኣብ ዘካየድዎ ጽንብል፣ ፈጻሚ ጉዳያት ኤምባሲ ኤርትራ ኣቶ ኣድም ዑስማን ኣብ ዘስምዖ ቃል፣ ንመላእ ህዝቢ ኤርትራን ፈተውቱን ከምኡውን ንሓይልታት ምክልኻል ዮሃንኡ ድሕሪ ምግላጽ፣ ኣብ ዝሓለፈ መድረኻት ኣብ ዝተፈላለየ መዳያት ቃልሲ ዝተመዝገበ ዓወታት፣ ኣብዚ ንኣትዎ ዘለና ትስፉው መድረኽ ብዓጸፋ ስራሕ ከም ዝኹላዕ ጽኑዕ እምነቱ ገሊጹ። እቲ መደብ ብባህላውን ስነ ጥበባውን መሰናድኦታት ደሚቑ ምንባሩ ካብቲ ቦታ ዝተላእከ ጸብጻብ ኣፍሊጡ። ብተመሳሳሊ፣ ኤርትራውያን ተቐማጦ ከተማ ቺካጎ ሕቡራት መንግስታት ኣሜሪካ ኣብ ዝወደብዎ ጽንብል፣ ብ24 ግንቦት ስነ ስርዓት ምስቃል ባንዴራ ኤርትራ ኣብ ማእከል ምምሕዳር ከተማ ቺካጎ ኣካይዶም። ኣብቲ ብሃገራዊ መዝሙር ኤርትራ ዝተሰነየ ኣጋጣሚ፣ ከንቲባ ከተማ ቺካጎ ዝለኣኾ ናይ እንቋዕ ሓጎሰኩም መልእኽቲ ተነቢቡ። እዚ ከምዚ ኢሉ እንከሎ፣ ማሕበረ ኮም ኤርትራውያን ነበርቲ ፊንላንድ ቅያ ስጡም መስርዕ ብዝብል ቴማ ብ20 ግንቦት ንጥምረቱን ድልውነቱን ሓድሽ መድረኽን ብዘንጸባርቕ ባህላዊ ትሕዝቶ ዝማዕረገ ጽንብል ኣካይዱ። ኣብ ዞባ ሰሜናዊ ቀይሕ ባሕሪ ንኡስ ዞባታት ናቕፋ፣ ኣፍዓበት፣ ባጽዕን ጊንዳዕን ን180 መምሃራን ስልጠና ተዋሂቡ። እቲ ብጨንፈር ማሕበር መምሃራን ዞባ ሰሜናዊ ቀይሕ ባሕሪ ተወዲቡ ካብ 13 መጋቢት ክሳብ 28 ሚያዝያ ዝተዋህበ ስልጠና ብቐንዱ ዓቕሞም ኣብ መስርሕ ምምሃርን ምስትምሃርን ክብ ንምባል ዝዓለመ ከም ዝነበረ ሓላፊ እቲ ጨንፈር መምህር ዑስማን ሳልሕ ሓቢሩ። ኣብቲ ናይ ምምራቕ ስነ ስርዓት ሓላፊ ጨንፈር ትምህርቲ መምህር ረሽድ መሓመድ ዑስማን፣ መምሃራን በብገዚኡ ብዝቐስምዎ ዘለዉ ስልጠናታት ዝበለጸ ውጽኢት ንምምዝጋብ ክጽዕሩ፣ ከምኡውን ናብ ካልኦት ኣብ ምስግጋሩ ብኣተኩሮ ክነጥፉ ኣዘኻኺሩ። እቲ ስልጠና ኣብ ርእሲ እቲ ብስራሕ ዘኻዕበትዎ ተመክሮ፣ ሃናጺ ሜላታት ኣመሃህራ ከም ዝቐሰምሉ ዝሓበረት ወኪል ተመረቕቲ ድማ፣ ካብ ቁጽርን እንግሊዝን ወጻኢ ኣብተን ኩለን ዓይነታት ትምህርቲ ዝሰፍሓሉ ኩነታት ክፍጠር ተማሕጺና። ኣብ መወዳእታ ንሰልጠንቲ ወረቐት ምስክር ተዓዲሉ። ዋና ኣካያዲ ስራሕ ትካል ሲቪል ነተኩቲ ዝነበረ ገዲም ተጋዳላይ ሳሙኤል ቫይረ ብዝሓደሮ ሕማም ብ22 ግንቦት ኣብ መበል 77 ዓመት ዕድሚኡ ተሰዊኡ። ኣብ ወርሒ ሰነ 1975 ናብ መሳርዕ ህዝባዊ ሓይልታት ሓርነት ኤርትራ ዝተሰለፈ ገዲም ተጋዳላይ ሳሙኤል፣ ኣብ እዋን ሓርነታዊ ቃልሲ ኣብ ክፍልታትን ተዋጋኢ ሰራዊትን ብዝተፈላለየ ደረጃ ሓላፍነት ተቓሊሱ። ድሕሪ ናጽነት ድማ ኣብ ትካል መጻሪ ነዳዲ ዓሰብ ዋና ኣካያዲ ስራሕ፣ ብድሕሪኡ ኸኣ ኣብ ሚኒስትሪ ጸዓትን ማዕድንን ዋና ዳይሬክተር ክፍሊ ጸዓት ኮይኑ ንህዝቡን ሃገሩን ብልዑል ብቕዓትን ተወፋይነትን ዘገልገለ ሓርበኛ እዩ። ገዲም ተጋዳላይ ሳሙኤል ባይረ በዓል ሓዳርን ኣቦ ሓደ ውሉድን እዩ። ስነ ስርዓት ቀብሩ ድማ ብ23 ግንቦት ፍርቂ መዓልቲ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ሚኒስትሪ ጸዓትን ማዕድንን ብመስዋእቲ ኣባሉ ገዲም ተጋዳላይ ሳሙኤል ባይረ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቓልስቱን መሳርሕቱን ጽንዓት ይምነ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኢራንን ኢንዶኔዥያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። እቲ ስምምዓት ትማሊ 24 ግንቦት ኣብ ኢንዶኔዥያ ምብጻሕ ዘካየደ ፕረዚደንት ኢራን ኢብራሂም ራኢሲ ምስ ኢንዶኔዥያዊ መዘንኡ ጆኮ ዊዶዶ ኣብ ዘካየዶ ርክብ እዩ ተበጺሑ። ክልቲኤን ሃገራት ብናይ ገዛእ ርእሰን ባጤራ ንግዳዊ ምልውዋጥ ከካይዳ ዘጠቓለለ 12 ስምምዓት ከም እተፈራረማ ተፈሊጡ። ዓመታዊ ዘካይድኦ ንግዳዊ ምልውዋጥ ናብ ልዕሊ 20 ቢልዮን ዶላር ክብ ንምባሉ ከም ዝሰርሓ ኣብቲ ርክብ ሓቢረን። ኢራንን ኢንዶኔዥያን ኣብ ምውሓስ ዞባዊ ጸጥታ፣ ብቐንዱ ድማ ኣብ ምቅላስ ሽበራ ክተሓጋገዛ ምዃነን እውን ተገሊጹ። ልዕሊ 70 ዓመታት ዕድመ ዝገበረ ዲፕሎማስያዊ ዝምድና ዘለወን ኢራንን ኢንዶኔዥያን ኣንጻር በይናዊ እገዳታትን ምትእትታዋትን ሓበራዊ መርገጺ ከም ዘለወን እዮም ጸብጻባት ዝጠቕሱ። ስዑዲ ዓረብን ካናዳን ካብ 2018 ተበቲኹ ንዝጸንሐ ዲፕሎማስያዊ ዝምድነአን ናብ ንቡር ንምምላስ ከም እተሰማምዓ ሓቢረን። ከም ኣካል እቲ ስምምዕ፣ ክልቲኤን ሃገራት ኣምባሳደራት ክልእካ ምዃነን በብውልቀን ኣብ ዘውጽኦ መግለጺ ኣፍሊጠን። ብዘይካዚ፣ ስዑዲ ዓረብን ካናዳን ንትግባረ እቲ ስምምዕ ናይ ላዕለዎት ሰብ መዚ ርክባት ከካይዳ ምዃነን ሓቢረን ኣለዋ። ካናዳ ኣብ 2018 ንስዑድያ ብጉዳይ ሰብኣዊ መሰላት ድሕሪ ምውቃሳ፣ ዝምድና ክልቲኤን ሃገራት ከም እተበትከ ጸብጻባት የረድኡ። ባርከስ ክቡራት ተኸታተልቲ፣ ዜና ንምዝዛም ንምዝኽኻር ኣርእስታቱ። ኣብ ምቅብባል ጽዋዕ ህያብ ናጽነት ዝተራእየ ስነ ስርዓት ንቴማ ጽንብል ናጽነት ብልክዕ ዘንጸባርቕ ምዃኑ ተገሊጹ። መበል 32 ዓመት ጽንብል ናጽነት ኤርትራ ኣብ ስዊዘርላንድ፣ ቺካጎን ፊንላንድን ብዓቢ ድምቀት ተባዒሉ። ኣብ ዞባ ሰሜናዊ ቀይሕ ባሕሪ ን180 መምሃራን ስልጠና ተዋሂቦም። ገዲም ተጋዳላይ ሳሙኤል ባይረ ብሕማም ተሰዊኡ። ኢራንን ኢንዶኔዥያን ኣብ ዝተፈላለየ ጽላታት ዘተኮረ ሓያሎ ስምምዓት ከቲመን። ስዑዲ ዓረብን ካናዳን ተበቲኹ ንዝጸንሐ ዲፕሎማስያዊ ዝምድናን ናብ ንቡር ንምምላስ ከም እተሰማምዓ ሓቢረን። ዜና ተፈጺሙ።